ኣርእስተ ዜና። ቀዳማይ ሚኒስትር ኣብይ ኣሕመድ ምስ ሚኒስትር ጉዳያት ወጻኢ ሪፐብሊክ ጀርመን ጆሃን ዋድፉል ተዛትዮም። መረጻ ዜጋታት ድሌቶምን ኣመለኻኽትኦምን ዝውክልዎም ሰባት ምርሑኒ ኢሉ ዝሓርየሉ ስርዓት ምዃኑ ተሓቢሩ። ካብ ዜና ወጻኢ፣ ዋና ጸሓፊ ውድብ ሕቡራት መንግስታት ኣንቶኒዮ ጉተሬዝ ትካላት ኣርቲፊሻል ኢንተለጀንስ ኣብ ተሓዳሲ ሓይሊ ትኹረት ንኽገብሩ ኣተሓሳሲቦም። ሰላም ጥዕና ይሃበለይ ዝኸበርኩም ተመልከትቲ፣ ከመይ ተምስዩ? ልክዕ ሰዓት 1 ኮይኑ ከምቲ ልሙድ ነዚ ሰዓት ተዳለዉ ዜናታት ሒዝና መጺና ኣለና። ዜናታት እንዳብራህኹ ምሳኹም ጸንሕ ኣነ ኣብርሃም ፍስሃ። ፈለማ ብሓጸርቲ ዜናታት ኢና ክንጅምሮም። ቀዳማይ ሚኒስትር ኣብይ ኣሕመድ ምስ ሚኒስትር ጉዳያት ወጻኢ ሪፐብሊክ ጀርመን ጆሃን ዋድፉል ተዛትዮም። እቶም ቀዳማይ ሚኒስትር ኣብ ማሕበራዊ ሚድያኦም ኣብ ዘመሓላለፍዎ መልእኽቲ፣ ምስቶም ሚኒስትር ጉዳያት ወጻኢ ምትሕብባር ክልቲአን ሃገራት ብዝበለጸ ንምጥንኻር ኣብ ዝከኣለሉ ኩነታት ትርጉም ዘለዎ ዘተ ኣካይድና ክብሉ እዮም ገሊጾም ዘለዉ። ከንቲባታትን ካልኦት መዳርግቲ ኣካላትን ከተማታት ኣፍሪካ ዝተረኸብሉ መድረኽ ልውውጥ ልምዲ ኣብ ከተማ ኣዲስ ኣበባ ይሳለጥ ኣሎ። ኣብ ኮሚሽን ኢኮኖሚክ ኣፍሪካ ሕቡራት መንግስታት ኣብ ዝተኻየደ ዳህሳስ መጽናዕቲ ኣፈጻጽማ ምምሕዳር ፋይናንስ ካብ ሽዱሽተ ከተማታት ኣፍሪካ ከተማ ኣዲስ ኣበባ ዝሐሸ ውጽኢት ኣመዝጊባ ተባሂሉ። ኣብቲ መጽናዕቲ ኣዲስ ኣበባ፣ ናይሮቢ፣ ዳሬ ሰላም፣ ሉሳካ፣ ኪጋሊን ያውንዴን ዝተሳተፋ እንትኾና፣ ኣዲስ ኣበባ ካብ ውሽጢ ሽዱሽተ ዋና ዋና ኣመልከትቲ ብሓሙሽቲኦም ዝሐሸ ኣታውን ምሕደራ ሃብቲ ፋይናንስን ክትዕወት ዝኸኣለት ከተማ ኮይና ኣላ። ከንቲባ ኣዳነች ኣቤቤ ኣብቲ እዋን ኣብ ዝሓለፉ ሒደት ዓመታት ኣብ ከተማ ኣዲስ ኣበባ ኣተኣኻኽባ እቶት ብምጥንኻር ልዑል ምምሕያሽ ተራእዩ ክብላ ገሊጸን እየን። ኢትዮጵያን ቤላሩስን ኣብ ወታደራዊ ዘፈር ብሓባር ንምስራሕ ዘኽእል ክልቲኣዊ ሰነድ ስምምዕነት ተፈራሪመን። እቲ ስምምዕነት ሚኒስትር ምክልኻል ፌደሪኢ ኣይሻ መሓመድን ሚኒስትር ምክልኻል ቤላሩስ ዲሚትሪ ፓንተስን እዮም ተፈራሪሞም ዘለዉ። ኢንጂነር ኣይሻ መሓመድ ኣብቲ እዋን እቲ ስምምዕነት ንኢትዮጵያ ብወታደራዊ ቴክኖሎጂን ኢንዱስትሪን ንምዕባይ ከምኡ እውን ብወታደራዊ ፍርያታት ርእስኻ ንምኽኣል እናተገብረ ንዝርከብ ጻዕሪ ልዑል ረብሓ ኣለዎ ክብላ እየን ገሊጸን ዘለዋ። ብኻልእ መዳይ መራሕቲ ክልቲአን ሃገራት ዝተፈራረምዎ ስትራቴጂካዊ ስምምዕነት ናብ ተግባር ንምስግጋር ዘኽእል ከም ዝኾነ እዩ ሓቢረን ዘለዋ። ዲሜትሪ ፓንተስ ብግደኦም ክልቲአን ሃገራት ዝተፈላለዩ ፕሮጀክታት ብሓባር እናሰርሓ ከም ዝርከባ ብምሕባር፣ እቲ ስምምዕነት ኣብ ዝተፈላለዩ ሓደሽቲ ዘፈራት ንምውፋር ዘኽእል ዕድል ከም ዝፈጥር ተዛሪቦም። 2.6 ሚልዮን ዓመታት ዘቑጸረን ፓራንትሮፕስ ዝብል ስያመ ዘለዎን ዘርኢ ወዲ ሰብ ኣብ ክልል ዓፋር ሚሊ ሎግያ ኣብ ዝተባህለ ከባቢ ተረኺቡ። ምክትል ዋና ዳይሬክተር በዓል መዚ ቅርሲ ኢትዮጵያ ኤልያስ ሽኩር ኣብ ዝሃብዎ መግለጺ፣ ተመራመርቲ ኢትዮጵያ ምስ ተመራመርቲ ወጻኢ ዓዲ ብምዃን ብመሰረት ዝገበርዎ መጽናዕትን ምርምርን ኢትዮጵያ ዘርኢ ወዲ ሰብ ዝርከበላ ምዃና ኣብ መድረኽ ዓለም ኣፋሊጡ እዩ ኢሎም። ሎሚ እውን ቅድሚ ሕዚ ዘይተርኣየ ዘርኢ ወዲ ሰብ ኣብ ዩኒቨርሲቲ ቺካጎ ኣሜሪካ ተመራማሪ ብዝኾኑ ፕሮፌሰር ዘርእሰናይ ኣለምሰገድ ብዝተመርሐ ጉጅለ ልኡኽ ምርካቡ እዮም ተዛሪቦም ዘለዉ። እቲ ርካብ ኣብ ዓለም ፍሉጥ ኣብ ዝኾነ መጽሔት ኔቸር ሎሚ ከም ዝሕተም ድማ ተሓቢሩ ኣሎ። መኣዲ ዜና ኢኹም ኣብ ምክትታል ትርከቡ ተመልከትቲ። ሕዚ ድማ ብዝርዝር ናብ ዝሓዝናዮም ዜናታት እየ ክሓልፈኩም። መረፃ ዜጋታት ድልየቶምን ኣመለኻኽትኦምን ዝውክልዎም ሰባት ምርሑን ኢሉ ዝሓርየሉ ስርዓት ምዃኑ ይፍለጥ። መንግስቲ ምስ ህዝቢ ተዋዲዱ ንምስራሕ እውን መረፃ ዘይትካእ ግደ ካብ ምህላው ብተወሳኺ መረፃ ዴሞክራሲ ዝግለፀሉ ሓደ መለክዒ ምዃኑ እውን ብዙሓት ዝስማዕምዕሉ ሓቂ እዩ። ናዝሬት በሪሁ። ኣብ ውሽጢ ዲሞክራሲያዊ ስርዓት መንግስቲ ዘይትካእ ግደ ካብ ዘለዎም መግለጺ ዲሞክራሲ ካብ ዝኾኑ መንጎ መረፃ መሰረታዊ እዮም። ህዝቢ በዓል ዋና ስልጣን ምዃኑ ብተግባር ዘርእየሉ እውን እዮም። ስልጣን ካብ ህዝቢ ይፍልፍል ዝብል መርህ ዲሞክራሲ ዘጠናኽር እዮም። መረፃ ንዜጋታት ድሌቶምን ኣመለኻኽቶምን ዝውክሎም ሰባት ምርሑን ኢሉ ዝሓርየሉ ስርዓት እንትኸውን መንግስቲ ምስ ህዝቢ ተዋዲዱ ንክሰርሕ እውን ዝገብር እዮም። እዚ እንተዘይኮይኑ ግና ህዝቢ ብካርዱ ዝሓሸ እዩ ዝበሎ ይመርጽ። ነዚ እውን እዩ መረፃ መርኣያ መግለጺ ዲሞክራሲ ከም ዝኾነ ዝእመን። ምርጫ ማለት ለአንድ ሀገር የዲሞክራሲ ስርዓት መስፈኑ ዋና ምልክት ነው። በዛ መሰረት ምርጫ መደረግ መረፃ ማለት ንሓንቲ ሃገር ዲሞክራሲያዊ ስርዓት ምዕሳሉ ቀንዲ ምልክት እዩ። በዚ መሰረት መረፃ ምግባር ናይ ግድን እዩ ክኸውን ዘለዎ። ቅድሚ ሕዚ ህዝቢ ረብሓ መረፃ ብዙሕ ኣፍልጦ ኣይነበሮን። ኣብዚ ሕዚ ግና ዝመርሖ መንግስቲ ንምምራፅ ኣድላይነት መረፃ ተረዲኡ እዩ። ዲሞክራሲ አንዱ የሚገለጥበት መካኒዝም ምርጫ ነው ማለት ነው። ስለዚህ ምርጫ ማካሄድ ዲሞክራሲ ዝግለጸሉ ሓደ መለክዒ መረፃ እዩ። ስለዚ መረፃ ምክያድ ፍጹም ዲሞክራሲ ዘይከምጽእ ይኽእል እዩ። ኮይኑ ግና ናብ ዲሞክራሲ ንሰጋገረሉ መገዲ እዩ። ብፍላይ ኢትዮጵያን ዘላቶ ስግግር ፖለቲካ መጻኢ መረፃ ዘለዉ ጸገማት ፈቲሑ ዘላቕ ሰላም፣ ልምዓት ንክህልዋን ብህዝቢ ዝተመረጸ መንግስቲ ንክትምስርት ዓብዪ ግደ ኣለዎ ዝብል እምነት ኣለኒ። ኢትዮጵያ ንሻውዓይ ግዜ ተሳልጦ ሃገራዊ መረፃ 24 ግንቦት 2018 ንምግባር ስራሕቲ ምድላው እናወገነት ትርከብ። ነቲ መረፃ ንምክያድ ዘድሊ ፖለቲካዊ ምህዳር ንምስፋሕን ምቹው ኩነታት ንኽፍጠር ምስራሕ እውን ግድን ምዃኑ ይግለጽ። ብወገን ሃገራዊ ቦርድ መረፃ ኣሰራርሕኡ ናይ ምዝማንን ዝተፈላለዩ ስራሕቲ ምድላዋት እናሳለጠ እዩ። ለመጀመሪያ ጊዜ በሰባተኛው ሀገራዊ ምርጫ በእጩዎችና በመራጮች ምዝገባ ላይ የዲጂታላይዜሽን ስራ ለመስራት ቦርድ ንፈለማ እዋን ኣብ ሻውዓይ ሃገራዊ መረፃ ኣብ ምዝገባ ሕፁያትን መረፅትን ስራሕ ዲጂታላይዜሽን ንምስራሕ እቲ ቦርድ ብዘልምዖ ሶፍትዌር ተጠቒሙ ምዝገባ ንምግባር ምድላዋት ዛዚሙ እዩ። ሓደ ኸይዲ ምዝገባ ዝካየድ ናይ ሕፁያት እዩ። ፓርትታት ወይ ተወዳደርቲ ኣብ ቢሮኦም ኣብ ዘለዎ ኮይኖም ዓርሶም ዘመዝግብሉ ስርዓት ለሚዑ ምስ ሰብ ብፅሒት ኣካላት ዘተ ተገይሩሉ ፓርትታት እውን ሪኦም ኣብ ስራሕ ዝውዕለሉ ግዜ እዩ ዝኸውን። ኢትዮጵያ ስግግር ቁጠባን ፖለቲካን ጋህዲ ንምግባር ሸውዓይ ሃገራዊ መረፃ ልዑል ግደ ከም ዝህልዎ ተኣሚኑሉ እዮም። ህንፀት ስርዓት ዲሞክራሲ ንምርግጋፅ ኣብ ዝግበር ፃዕሪ ጎና ጎኒ ገዛኢ ፓርቲ ተነሓናሕቲ ፓርትታት እውን ግደኦም ክዋፅኡ ከም ዘለዎም ክዝንጋዕ ዘይብሉ እዮም። እዚ መረፃ ንህዝቢ ዝሓሸ ፅባሕ ንኸምፅእ ሰላማውን ፍትሓውን ንክኸውንን ኩሉ እጃሙ ክዋፃእ ከም ዘለዎ እውን ክስመረሉ ዝግባእ ጉዳይ እዩ። ኢትዮጵያ ብዘይሕጋዊ መገዲ ዝሰኣነቶ ኣፍ ደገ ባሕሪ ቅልጡፍ ቁጠባዊ ዕብየት ንከይህልዋ ዝገበረ ምዃኑ ተሓቢሩ ኣሎ። ጉዳይ ኣፍ ደገ ባሕሪ ህልውና ሃገርን ህዝብን ዘረጋግጽ ብምዃኑ እዚ ዕውት ንምግባር ኩሉ ብሓባር ክሰርሕ ከም ዝግባእ ድማ ተሓቢሩ ኣሎ። ኣባዲ ደመቀ። ኢትዮጵያ ኣብ ዝሓለፉ 30 ዓመታት ኣብ ቀይሕ ባሕሪ ዝነበራ ግዝኣት ዋንነት ኣፍ ደገ ባሕሪ ዝሰኣነትሉ መንገዲ ኣብ ታሪክ ዓለም ካብ ዝተረኣዩ ከይድታት ዝፍለ ምዃኑ ይግለጽ። ኣብቲ ዞባ ሰፊሕ ግዝኣትን ዶብን ዝነበራ ኢትዮጵያ ብዝተዛብዐ ፖለቲካዊ ውሳነ ኢሕጋዊ ብዝኾነ መንገዲ ብዘይ ኣፍ ደገ ባሕሪ ክትተርፍ ብምግባር ኣብ ቁጠባዊ፣ ማሕበራውን ፖለቲካውን ሃገር ቀሊል ዘይበሃል ጽልዋ ዘሕደረ እዩ። ብዘይሕጋውን ትኽክል ብዘይኮነን ኣገባብ ኢትዮጵያ ዝሰኣነቶ ዋንነት ኣፍ ደገ ባሕሪ መሊስካ ንምውናን ዝከኣለሉ ዕድልን መሰልን ከም ዘሎ ይሕብሩ። መጀመሪያ ኢትዮጵያን የቀይ ባህር አክሰስ ያሳጣው ውሳኔ ማን ወሰነው? ኢትዮጵያ ካብ ኣክሰስ ቀይሕ ባሕሪ ንኽትግለል መን ወሲንዎ? ካቢነ ይኸውን እዩ ኢልና መዛግብቲ እንተገላበጥና የለን፣ ካቢነ ይፈልጦን ቤት ምኽሪ እዩ ወሲኑ ዝኸውን እንተበልና እቲ ቤት ምኽሪ ብዛዕባ እቲ ውሳነ ዝፈልጦ ነገር የለን። ህዝቢ ብድምፂ ወሲኑ ከይኸውን ከይበሃል እውን ንሕና ነይርና ኢና፣ ኣይነበረን። ህዝቢ ኢትዮጵያ ዘይወሰኖ፣ ተወከልቱ ዘይረኣይዎ፣ እንተወሓደ እኳ ካቢነ ዘይረኣዮ ውሳነ መን እዩ ወሲንዎ? ዝሰኣናሉ መንገዲ ፀገም ሕጋውነት ከም ዘለዎ መርኣያ ትካላት ኣይተሳተፉሉን። ካቢነ ይፈልጦን። ሓደ ገጽ ወረቐት ከመይ ከም ዝሰኣናዮ ዘርድእ ኣይረኸብናን። ችግር እንዳለው ማሳያው ተቋሞች አልገቡበትም። መንጽር ታሪኻዊ፣ ቁጠባዊ፣ ጂኦግራፊያዊ፣ ዓሌታውን ሕጋውን ትሕዝቶ ኢትዮጵያ ኣብ ዞባ ቀይሕ ባሕሪ ኣፍደገ ናይ ምውናን መሰልን ዕድልን ከም ዘለዋ ይግለጽ። ካብ ግዘ ናብ ግዘ ዝዓቢ ዘሎ በዝሒ ህዝቢ ኢትዮጵያ ብኣቆጻጽራ ኣውሮፓውያን 2030 150 ሚልዮን ክበጽሕ እዩ ተባሂሉ ይእመት። እዚ ዝኣክል ህዝቢ ዘለዋ ሃገር ድማ ብዘይ ኣፍደገ ባሕሪ ዝተረጋግዐ ኩለንተናዊ ዕቤት ቁጠባ ሃኒጻ ኣብቲ ዞባ ዝህልዋ ብጽዒት ንምፍጻም ኣዝዩ ዘጸግም ከም ዝኾነ ይግለጽ። ኢትዮጵያ ኣብ ዞባ ቀርኒ ኣፍሪካ እትርከብ ወሳኒት ዓባይ ሃገር ከም ምዃና መጠን በብግዚኡ ኣብቲ ዞባ ዝረአ ዘይምርግጋዕን ወጥርን ኣብ ውሽጣዊ ጉዳያት ሰላም፣ ድሕንነትን ሃለዋትን እታ ሃገር ኣንጸላልዩ ዝፈጥሮ ሓደጋ ቀሊል ስለ ዘይኮነ እዚ ንምቁጽጻር ኣፍደገ ባሕሪ ዝለዓለ ወሳንነት ኣለዎ። ሁሉም ያ ቁጭቱ ያ ሲሄድ እንዴት ሄዳ? ኣብ ኩሉ ሰብ ትዕዘቦ ጉዳይ ሕራነ እዩ። ንምንታይ ብኸመይ ከይዱ ዝብል። ንምንታይሲ ዝኾነ ሰብ ኣፍደግኡ ዓጽዩ ዝነብር ሰብ የለን። ስንት ገቢያችን ነው እያሳጣን ያለ ነው? ክንደይ እቶት እዩ ዘስእነና ዘሎ? ድኻ ክንኸውን ዝገብር ዘሎ ሓደ እኮ ንወደብ ባሕሪ እንኸፍሎ ወጻኢ እዩ። ጅቡቲ ንባዕላ ንእሽተይ ሃገር ኮይና እናሃለወት ካባና ብዙሕ ሃፍቲ እናወሰደት እያ ዘላ። ንሕና ግና ተቖሪጽና ኢና። ክሳዱ ዝተቖረጸ ሰብ ምትንፋስ ኣይኽእልን። ስለ ዝኾነ እቶትና፣ ዕዳጋና፣ ናብራና ዝሐሸ ንክኸውን በሪ ባሕሪ የድልየና እዩ። የባህር በር የማግኘት ፍላጎት ኣፍደገ ባሕሪ ንዓና ህይወትን እስትንፋስን እዩ። ኣፍደገ ባሕሪ ናይ ምርካብ ባህጊ ናይ ኩሉ ኢትዮጵያዊ ድሌት ምዃኑ ሓቂ እዩ። እዚ ሕቶ ብሓድነት ክነረጋግጸሉ ንኽእል መንገዲ ክሳብ ዝተፈጠረ ዘይዕወተሉ መንገዲ የለን። ርቀትም የለውም። በፊትም ነበርንበት። አሁንም ለእኛ ሀገራችን ድሃ ሆና ከምትኖር እኛ ባህር ቀደም እውን ናትና ዝነበረ ንዓና ዝቐረበ ባሕሪ በርና ተጠቒምና ምስ ዝማዕበሉ ሃገራት ንግዲ ክንለዋወጠሉ እንኽእለሉ መንገዲ ንኽፍጠር ኣዝየ እየ ዝብህግ። ኣብ ቁጠባውን ድሕንነትን ዝረኣዩ ጸገማት ንምፍታሕ ኢትዮጵያ ኣብ ዞባ ቀይሕ ባሕሪ ምስ ዝርከባ ሃገራት ተቐራሪባ እናሰርሐት ትርከብ። ጉዳይ ኣፍደገ ባሕሪ ኣካል ሃገራዊ ረብሓ ገይራ እናሰርሐት እትርከብ ኢትዮጵያ ምስ ካልኦት ሃገራት ዘለዋ ምትእስሳር ኣጠናኺራ ብምቕጻል ተረባሕነታ ከም እተረጋግጽ ይሕበር። ኣፍደገ ባሕሪ ንዕብየት ኩለንተናዊ ቁጠባ ሃገር ካብ ዝህልዎ ዕዙዝ ግደ ብተወሳኺ ሰላምን ድሕንነትን ሓንቲ ሃገር ወይ እውን ዞባ ኣብ ምውሓስ ዝለዓለ ረብሓ ኣለዎ። ኣብዚ ሕዚ እዋን ብብርኪ ዓለም 44 ብኣፍሪካ ድማ 17 ሃገራት ኣፍደገ ባሕሪ ዘይብለን እንትኾና ኢትዮጵያ ብበዝሒ ህዝብን ስፍሓት መሬትን እታ ዝዓበየት ኣፍደገ ባሕሪ ዘይብላ ሃገር እያ። ሚሊየን ፐርሰንት እርግጠኛ ነኝ ኢትዮጵያ ተዘግታ አትኖርም፣ ማንም ፈለገም አልፈለገም። መርሃ ግብሪ ሓምለዋይ ኣሰር ኢትዮጵያ ንሓለዋ ከባቢ ጥራሕ ዘይኮነስ ፍርያትን መፍረያይነትን ብምዕባይ ልዑል ግደ ይጻወት ምህላው እዩ ተገሊጹ ዘሎ። ኢትዮጵያ ብለውጢ ከባቢ ኣየር ዘይብዳህ ቁጠባ ንምህናጽ እትገብሮ ጻዕሪ ብብርኪ ዓለም ልዑል ኣፍልጦ ንኽትረክብ እናሓገዛ እዩ። ንጸብጻብ መሓመድ ዓልቃድር ድሃብ ያሲን። ቅድሚ ሒደት ዓመታት ጎቦታት ኢትዮጵያ ጸምልዮም፣ ሩባታት እውን ደሪቖም፣ ሃፍቲ ተፈጥሮ ተመናሚኑ እዩ ነይሩ። ሎሚ ግና እቲ ምስሊ ተቐይሩ፣ ኢትዮጵያ ብቢልዮን ዝቑጸሩ ፈልስታት ብምትካል ሽፋን ደና ብልዑል ቅልጣፈ ወሲኹ እዩ። ኣብ ጎኒ ማእኸላይ እቶት ዘለወን ሃገራት ንምስላፍ ዘንበረቶ ዓብዪ ትልሚ ስዒቡ ብስራሕቲ ሓለዋ ተፈጥሮ ኣብዛ ኣህጉር ሓዱሽ ታሪኽ ክጸሓፍ ክኢሉ እዩ። ቅድሚ ውሑዳት ዓመታት ትሒቱ ዝነበረ ሽፋን ደኒ ሕዚ ልዕሊ 23.6 ሚእታዊ ክኸውን ክኢሉ እዩ። እዚ እውን ስራሕ ሓለዋ ከባቢ ንኢትዮጵያ ጉዳይ ህልውና ምዃኑ ዘረጋገጸ ዓወት ኮይኑ እዩ። ኢትዮጵያ ትልቅ ሀገር ናት፣ ሰፊ ሀገር ናት። ኢትዮጵያ ዓባይ ሃገር እያ፣ ሰፋሕ ሃገር እውን እያ። ግና ሽፋን ደኒ ኢትዮጵያ 3 ሚእታዊ ዝነበረሉ ግዜ ክንዝክር ንኽእል ኢና። ሕዚ ምንቅስቓስ ሓምለዋይ ኣሰር ብቀዳማይ ሚኒስትር ዝተጀመረ ስራሕ ይስራሕ ኣብ ዘለሉ ግዜ ኣብ 2023 ኣቆፃፅራ ፈረንጂ 23.6 ሚእታዊ በፂሕና ኣለና። ተተሊሙ ዝነበረ ኣብ 2030 30 ሚእታዊ ንምብፃሕ እዩ። ኣብ ከተማታት ልምዓት ኮሪደር ዘምፅኦ ለውጢ ብተግባር ዝረኣይ ፅባቐ ዘላበሰ እዩ። ወሰን ሩባታት መልክዖም ተቐይሩ ንነበርቲ መዘናግዒ ክኾኑ ክኢሎም እዮም። ኣብ ገጠር እውን ዝተሰርሑ ስራሕቲ ዝናብ ንኽዓቁር ብምግባር ደሪቖም ዝነበሩ ፍልፍል ማያት ክውሕዙ ጀሚሮም እዮም። አካባቢ በመጠበቅ ሂደት ውስጥ የሚሰሩ የአረንጓዴ አሻራም እንዲሁም ደግሞ የኮሪደር ልማት። ኣብ ከይዲ ምሕላው ከባቢ ዝተሰርሑ ስራሕቲ ሓምለዋይ ኣሰር ኢሉ እውን ልምዓት ኮሪደር፣ ወሰን ሩባ ልምዓት ፕሮጀክታት ብጣዕሚ ዘድልዩና ምንቅስቃሳትን ስራሕትን እዮም። ስራሕቲ ሓምለዋይ ኣሰር ምጉሕጓሕ ሓመድ ዝሕለወሉ እዩ። እዚ ድማ ሓመድ ንዕቤት ሃገር ወሳኒ ከም ምዃኑ ልዑል ግደ ኣለዎ። ብተወሳኺ ብኽለት ሩባታት እውን ይከላኸል እዩ። ኢትዮጵያ ውስጥ ከፍተኛ የሆኑ ድርቆች በተለያዩ ቦታ ላይ ተነስተው እናውቃለን። ኣብ ኢትዮጵያ ልዑል ዝኾነ ድርቂ ኣብ ዝተፈላለዩ ከባብታት ተኸሲቶም ነይሮም። እዚ ማለት ልዑል ዝኾነ ምልክት እዩ። ጉዳይ ከባቢ ብባህሪኡ ኣብ ሓደ ከባቢ ዝውሰን ኣይኮነን። እዚ ብዓይንና ንሪኦ ኣብ ውሕስና ምግቢ እውን ጸገም ይፈጥር ኣሎ። ምኽንያቱ ተፈጥሯዊ ትሕዝቶ ስለ ዝነከየና እዩ። ኢትዮጵያ ብመርሃ ግብሪ ሓምለዋይ ኣሰር ዝተኸለቶም ብሚልዮናት ዝቑጸሩ ፈልስታት ኣብ ውሽጢ ዓዲ ጥራሕ ዘይኮነስ ኣብ መድረኽ ዓለም እውን ልዑል ናእዳ ዘርከበላ እዩ። ንዓለም ዝኣተወቶ ቃል ምንካይ ካርበን እውን ብተግባር ዘርአየትሉ እዚ መንገዲ ንኻልኦት ሃገራት ኣፍሪካ እውን መርኣያ ምዃን ክኢሉ እዩ። እዚ እውን ቀጻልነት ክህልዎ ይስራሕ ኣሎ። ኢትዮጵያ ሚዛን ተፈጥሮ ንምህናጽ እትገብሮ ጻዕሪ ኣጠናኺራ ቀጺላ ኣላ። ተመልከትቲ፣ ሕዚ ድማ ናብ ዜና ዕዳጋ ኢና ሰጊርና ዘለና። ኣብ ዝሓለፉ ሽዱሽተ ኣዋርሕ ልዕሊ 5.1 ቢልዮን ዶላር እቶት ሰደድ ተረኺቡ ክብሉ ሚኒስትር ንግድን ዞባዊ ምትእስሳርን ካሳሁን ጎፌ ገሊጾም። ሚኒስትር ንግድን ዞባዊ ምትእስሳርን ኣብ 2018 በጀት ዓመት ኣብ ሽዱሽተ ኣዋርሕ ገምጋም ኣፈጻጽማ መድረኽ ዓውዲ ንግዲ ኣብ ከተማ ደሴ የካይዱ ኣሎ። ዶክተር ካሳሁን ጎፌ ኣብቲ እዋን ካብ ወጻኢ ንግዲ 4.2 ቢልዮን ዶላር ንምርካብ ተተሊሙ ልዕሊ 5.1 ቢልዮን ዶላር ኣታዊ ምርካቡ እዮም ተዛሪቦም። በዚ ድማ 120 ሚእታዊ ምፍጻም ምኽኣሉ ብምሕባር፣ ምስ ዝሓለፈ ተመሳሳሊ እዋን እንትነጻጸር ድማ ልዕሊ 1.83 ቢልዮን ዶላር ወሰኽ ከም ዘለዎ ኣረዲኦም። ኮርፖሬሽን ልምዓት ፓርክታት ኢንዱስትሪ ኣብ ዝሓለፉ ሽዱሽተ ኣዋርሕ ናብ ወጻኢ ካብ ዝተለኣኹ ፍርያታት ልዕሊ 112.6 ሚልዮን ዶላር ኣታዊ ምርካቡ ኣፍሊጡ። ሓላፊ መምርሒ ኮሚኒኬሽን እቲ ኮርፖሬሽን ጳውሎስ በለጠ፣ ቦርድ ኣመራርሓ ስራሕቲ ኮርፖሬሽን ፈላማይ ጸብጻብ ኣፈጻጽማ ትልሚ ፍርቂ በጀት ዓመት 2018 ምግምጋሙ ተዛሪቦም። ኣብ ዝሓለፉ ሽዱሽተ ኣዋርሕ እቲ ኮርፖሬሽን ካብ ዘመሓድሮም ፍሉይ ዞባታት ቁጠባ ኢንዱስትሪ ፓርክታት ናብ ወጻኢ ዝተለኣኹ ፍርያታት ልዕሊ 112.6 ሚልዮን ዶላር ኣታዊ ተረኺቡ ኢሎም። እዚ ምስ ዝሓለፈ ተመሳሳሊ እዋን እንትነጻጸር ልዕሊ ክልተ ዕጽፊ ወሰኽ ምርኣዩ ድማ ገሊጾም እዮም። ተመልከትቲ፣ ሕዚ ድማ ናብ ዜና ወጻኢና ክንሰግር። ዋና ጸሓፊ ውድብ ሕቡራት መንግስታት ኣንቶኒዮ ጉተሬዝ ኣብ መላእ ዓለም ዝርከቡ ትካላት ኣርቲፊሻል ኢንተለጀንስ ኣብ ተሓዳሲ ሓይሊ ትኹረት ንኽገብሩ ኣተሓሳሲቦም። እቶም ዋና ጸሓፊ ኣብ ተሓዳሲ ሓይሊ ትኹረት ምግባር ዓለምና ከይተበከለት ንደቂ ሰባት ጠቓሚት ምግባር ዘኽእል እዩ ኢሎም። እዚ ጋህዲ ንምግባር ድማ ኣብ ዘፈር ቴክኖሎጂ ዝተዋፈሩ ትካላት AI ፈላማይ ግደ ክጻወቱ ይግባእ ኢሎም። ውድብ ሕቡራት መንግስታት ክሳብ 2030 ኣቋጽራ ፈረንጂ ተሓዳሲ ሓይሊ ብምጥቃም ግልጋሎት ኤሌክትሪክ ንምሕዳስ ይሰርሕ ምህላዉ ኣጃንስ ፍራንስ ፕሬስ ጸብጺቡ ኣሎ። ተመልከትቲ፣ ማእዲ ዜና ቅድሚ ምዝዛምና ቀንዲ ቀንዲ ዜናታት እዚ ዕለት ከዘኻኽረኩም። ቀዳማይ ሚኒስትር ኣብይ ኣሕመድ ምስ ሚኒስትር ጉዳያት ወጻኢ ሪፐብሊክ ጀርመን ጆኣን ዋድፉል ተዛትዮም። መረፃ ዜጋታት ድሌቶምን ኣመለኻኽቶምን ንዝውክልዎም ሰባት ምርሑን ኢሉ ዝሓርየሉ ስርዓት ምዃኑ ተሓቢሩ።